جاي نتا من أس Okay, I think ጽቡቅ ኣለና ሕጂ ሙዚቃ ጽቡቅ ኣሎ ሓዛ ኮይና عبيت من زي كله تفاداري بكحله أنا حسب تعبيتي بتفكرات تزنيتي نسمت أنا في بيتي كل موافق مع عيني دخلي أنا بيتي كل زحفتي تقالي مبعراتي بحسا عمي تدي حتى أوفرت بأرماني درسني فغرت حوفني حتى فغرت قتلنا كل رسيقنا أنت رسيقنا كل رسيقنا فغرت قتلنا يساوي الفتياتني ما حد حتى يحرقي لا في قوة بتخفيت الله الذي مؤمن ويلي أبايلي وكان قاتل كان سوك كم زناتي قد مدر حبلي زمني خدلكو خناتيا هذا خيلة أبيتي مثل ونزحفتي تغادي مبحراتي بحسا عمي تدي عبيت من زي كله تفاداريك بكحله أنا حسبت عميتي بتفكرات تزنيتي نسمت أنا في بيتي كل موافق مع عيني دبخي أنا في بيتي كل زحفتي تقالي مبعراتي بحسا عمي تدي لحد أوفرت بأرماني درسني فغرت حوفني حتى فغرت قتلنا كل رسيقنا أنت رسيقنا كل رسيقنا فغرت قتلنا يساوي الفتياتني ما حد حتى يحرقي لا وفي كل الذي مؤمن
Okay, Solomon, how good for? Okay. مو جيني جمرون له ساعات كوين لوت قدمنا بزا حبرنا مسرد ما اب تمرتي زاتو كورينيرو زي تمرتي ابزي ابدغ خونيو ابدغ افلاي ابزي نحنا نبرو بعد انجليزنا نبر حجي تمهارونا خميل من مزتي زلو سرعات ناي تمرتي ناي عاد انجليز توهايدوم اب زحاشه درجه نمبصح زلو تخولتات نمرساسيو زي حجي نغبرو بزعبا زي مبرر خبرنا دكتور مسيه قدمنا له سلازي حوتات نزلون كملسنا يخاليو انت دعا زاد لهم حتو ندحر له نابهم كقد في ابتني حتو وان مالتي جي كندي عينت بيت مرتلو بو خنجمرينا ابزي عاد انجليز كندي انتاي تمجمر يعني تمرتي مجمريا ستيج كابي ادمكس اب كندي زخيد زعبو قرب مبرده ما بكنا هو سلام ثانك يو جزي هاوسيدكا نزي بروجرام زي نجمرو زغبر كان بتعامي مسدنكا جزي هاوسيدكا نزغلو تقنابرو مالتي قليل صراحه يكون كوموقات يوم لز فيديو تريو زلهم شير غبرو منيات تمرت زحزل سلازخونه حزبنا خمي غيرهم مهار اي مجمرتا ايزي كن كاو قصيلنا خناتو سلازخنا مالتي اجي تمرت بعد انجليز كاب اوروبا اور فلي غبرو منيات 5 عامات يمجمرو قداماي كفلي كم دالوها برايمري سكول خيد مالتيو كبرايمري سكول كان ابي خيد مالتيو ناب سكندري سكول خيد كاب سكندري سكول كان ناب هاي سكول كاب هاي سكول كاتي جي سي اس سي واي اي ليفل توسد مالتيو كنت يالو تفعل درجة خالو بعد انجليز انت يالو مبزحتهم تيوم بوليتيشن واي تيوم فلوتات ناي فاينانشال سيرفيسز لو سي او كلهم اب جراما سكول يمزخول جراما سكول كا اب سكندري سكول يجمر بارال اب قلعات فتيني زاتو نحرنفو خاينو تيوم توب ستودنتس يتمهارو يمرصوهم مالتيو لمثالي اب جيرمان اب حمشاي كفليم زفاليوم تيوم يونيفرسيتي زخورو جمناسيوم يلم تيوم قالوت كام ميدل كلاس نغور فالاليوم مالتي اجي سيميلار ابنا اوروبا ونالو اب على سكاندينيفان كو دم جيم يجمرو እዚ መስል ማለት እዩ ትምህርቲ ክንሪኦ ከለና ምስ ናይ ዓድና ክነተሓሕዞ ተኮይና ከዓ ካብ ቀዳማይ ክሳብ ሻድሻይ ዘሎ ፕራይመሪ ስኩል ማለት እዩ ካብ ሻብዓይ ክሳብ ሻምናይ ዘሎ ከም ሰከንደሪ ስኩል ካብኡ ከዓ ከም እቲ ካብ ታሽዓይ ክሳብ 12 ዘሎ ከዓ ኣይኖ እቲ ናይ ቀደም ዝብል ዘሎ ግን ፈላለስ እዚ እቲ ዝመሳሰል ዘሎ ማለት እዩ እዚ ብከምዚ ክብሎ ደሊ ማለት እዩ ብሓፂሩ ኣብ ክንደይ ዕድሜም እዮም ኣብዚ ግራመር ስኩል ንኣብነት ሕጂ ከመልክቱ ዝኽእሉ ብኸመይ ከየመልክቱ እንታይ ኣለዎ እቲ ዘድሊ ረዋሒታት ናብኡ ንኽትኣቱ ومجمرتا مبزحتو ኤርትራዊ ብዛዕባ ግራመር ስኩል ዝፈልጦ ሰብ ኣይመስለንን ኣነ ከመን ብዙሕ ኣይፈልጥን ነይረ ሓደ ግዜ ሃኒ ደራፋይ ወድኹም መሃር ምስ ነገረኒ ሃው ድሕሪት ክፈልጥ ጀሚረ ሕጂ ኣብ year 10 11 ክገብሩ ከለዉ ካብ ፕራይም ስኩል ክውድኡ ከለዉ ሽዒት ፈተና ዝግበር ማለት እዩ ሕጂ ፕራይም ስኩል ኣብቲ ግራመር ስኩል ክንክትኣቱ ማለት እዩ
لكن فتناتات ኣለዎ ነቲ ፈተናታት ጌርካ ኢኻ ትኣቱ ካብቲ ቶፕ ትምህርቲ ቤት ስለ ዝኾነ ማለት እዩ ፈተና ጌርካ ምስ ኣተኻ ከዓ ትወዳደር እቲ ትምህርቲ ቤት ግን ይመርፅ እዩ ብዙሓት ተምሃሮ ስለ ዝመፁ ንምሳሌ ኣብ ዓዲ እንግሊዝ ዘለዋ እተን ናይ ከምኡ ትምህርቲ ቤት ውሕዳት እየን 163 እየን ከምኡ ኣብ ዌልስ ኣለዉ እሰን ከማን 63 እየን ሕጂ ትምህርቲ ቤት ብጣዕሚ ውሕድ እዩ ናብ ከምኡ ንክትኣቱ ናይ ግድን ኢኻ ትቆልዓ ፕሪፔር ክትባላስ ከተዳልዎ ማለት እዩ ጅዚታት እቲ ቀንዲ መሰረት ናይቲ ትምህርቲ ማለት እዩ ድሓራይ እንታይ ኣሎ ኣብቲ ግራማ ስኩል ኣብ ዕድመ 10 11 ንሕር ኣቲኻ እንደገና እቲ ትምህርቲ ቤት ንሕር ቦታ ኣለዎ ኣብ ዕድመ 13 ክእትውካ ክእሉ ማለት እዩ ግን ቦታ ንክትረክብ ግን ዕድል ክህልወካ ኣለዎ ማለት እዩ ኦራይት وحجهم ዝብሎ ዘለካ ብፍላይ ናብ ግራመር ስኩል ንድሕር ክኣትዉ ኮይኖም ሲ ደገፍ ናይቶም ወለዲ ከዓ ምናልባት ኣብቲ ናይ ትምህርቲ ዓቕሞም ትሑት ክኾኑ ይኽእል እዩ ስለዚ ብኸመይ ዕውታት ክኾኑ ይኽእሉ ዝዘራገብ ሲ ብኸመይ ክስግሮ ይኽእሉ ወይ እንታይ ሓበሬታ ክትበና ትኽእል ነዚ ዝምልከት ኢታ አንተ ወይ ኣብቲ ጌጋ እንታይ ገይረ ኣብቲ ናይ ዓዲ እንግሊዝ ግራማ ስኩል 163 ኣለዋ ኣብ ናይ ኖርዝ ኣየርላንድ ከዓ 66 እየን ዘለዋ ኣብ ስኮትላንድ ዌልስ ኣሎ ግን ፕራይቬት እዩ ስቴት ፋንዲንግ ዝኾነ ይኮነን ማለት እዩ እቲ ትምህርቲ ልክዕ ፈተና ጌርካ ተኣትዎ ኣይኮነን መብዛሕትኡ ሰብ ዶንጊ ዝሰምዕ ዶንጊ ምስ ሰምዕ ከዓ ነቶም ቆልዑት ኣብ ፈተና ፕሪፔር ገብሮም ኣብ ሳመር ግዜ ነቲ ፈተና ወስድዎ ማለት እዩ ግን ኣነ እንታይ ዝሪኦ ካብ ገና ከሎ ካብ ሓደ መጀመርታ ክፍሊ ክጅምር ከሎ ካልኣይ ሳልሳይ ኣብ ሽዑ ጀሚርካ ክትጅምሮ ዝሓሸ ብል ማለት እዩ እጂ ንሕር ካብ ታሕቲ ጀሚርካ እዮም ትቆልዓ እውን ናይ ሓንጎሉ ናይ ምዕባይ ኣብቲ ትምህርቲ ምስኣቶ ኣብቲ ግራማ ስኩል ከማን ብዙሕ ስትረስ ክገብር ኣይክእልኒ ማለት እዩ እጂ ፈተና ጥራይልካ ክትገብር ዘይኮነስ እቲ ቤዚክ እቲ መሰረታዊ ነገር ክትትሕዞም ክትኽእል ኣለካ ንምሳሌ ሕጂ ብጀርመን ከምኡ እዩ ካብ ቀዳማይ ክሳብ ራብዓይ ትምሃር ካብ ቀዳማይ ክሳብ ራብዓይ ግን ፈተና ኣለካ ሕጂ ኣብ ራብዓይ ክፍሊ ጥራይ ኮንካ እንትውድኦ ፈተና ሕጂ እዚታት መሰረት እንድሕር ዘይብልካ ኮይኑ ኣብቲ ግምናስዮም ምስኣትኻ ስትራግል ጌርካ ክትወፅእ ኢኻ ማለት እዩ መብዛሕትኦም ተምሃሮ እውን ከምኡ ዝገብሩ ኣለዉ ካብኡ ወፂኦም ናብቲ ሚድል ክላስ እትዎም ወይ ካብቲ ሕማቅ ክላስ እትዎም ማለት እዩ ሕጂ እቲ ኣድቫይስ ናተይ እንታይ ክብል ዝደሊ ካብ ካልኣይ ክፍሊ ጀሚሩ ሳልሳይ ራብዓይ ናይ ግድን ኢኻ ነቲ ቆልዓ ኢንቨስት ክትገብረሉ ከም ወላዲ መጠን እንታይ ክትገብር ኣለካ ሕጂ እዚ እንታይ እዩ መብዛሕትኡ ኤርትራዊ ከም ንሪኦ ዘለና እቶም ኣቦታት ብዙሕ ስራሕ እዩ ዘለዎም ምክንያቱ ዓማሚ ናይ ኢኮኖሚ ብዙሕ ችግር ስለ ዘለና እተን ኣዴታት እውን ከምኡ ግን ትቐንዲ እንታይ ክብሎ ዝደሊ ወላዲ ኮፍ ኢሉ ኣብ ደቁ ኢንቨስት ክገብር ኣለዎ ማለት ኢንቨስት ንሕር ዘይጌርካ ማለት ኣብኡ ግዜኻ ንሕር ዘየጥፊእኻ ኣሎም ዳሕራይ ምስ ዓበዩ ምክንያቱ 20% ጥራይ እቲ መምህር ዝምህሮም ኣብ ትምህርቲ ቤት እቲ 80% ኣብ ገዛእኻ ትመሃሮ ሕጂ ብዚ መብዛሕትኡ ዘይንሪኦ ማለት እዩ ሕጂ ዋላ ንሕናሲ ኣብ ዓድናሲ ኣዴታትና እየን ምሁራት ኣይኮናን ግን ናይ ትምህርቲ ይርድአን ነይሩ ፈተና 3 ወርሒ 2 ወርሒ ክተርፎ ከሎ ኣንብብ ብላኻ ማለት እዩ ሕጂ ብዚ ኢኻ እንታይ ኢኻ ትሪኦ ነቲ ኣብ ፈተና መዓልቲ ጥራይ ኮንካ ፕሪፔር ትገብር ግን ቅድሚ እቲ ፈተና ምምፅኡ እውን እቲ ሆምወርክ ድዩ እቲ ምንባብ ድዩ እዚታት ሕጂ ክተብሎ ኣለካ ዋላ ንእሽተይ ከለዉ ሓደ ዓመት ከለዉ ወይ ነርሰሪ ከለዉ እውን ትግርኛ ክተንብበሎም ትጅምር ትኽእል ኢኻ ናይ ግድን ኣይኮነን እንግሊሽ ክኸውን ወይ ጀርመን ወይ ስካንዲኔቪያን ላንጉጅ ደኒሽ ወይ ኖርዌጅን ክኸውን ሕጂ ናይ ምንባብ ክእለት ምስ ቆልዓ ክተንብብ ንሕር ጀሚርካ እቲ ቆልዓ እውን ናይ ምስማዕ ክእለቱ እውን እንዳዓበየ እዩ ዝኸይድ ካብኡ እሱ ነቲ ቆልዓ እውን ክተንብብ ዕድል ትህቦ ማለት እዩ ብዓብዩ ካ መብዛሕትኦም ቴፕ ሕጂ ዝመፁ ዘለዉ መንእሰያት ሰብ ሓዳር ናይ ቋንቋ ችግር ኣለዎ ምስቲ ቆልዓ ክመሃሩ ከለዉ ከዓ ንርእሶም ቋንቋ ይመሃሩ ኣለዉ ማለት እዩ ዝዓብዩ ክንሓስቦ ዘለና ከዓ ቆልዓ ክሕምም ከሎ እውን ናይ ግድን ይትወላዲ ቋንቋ ከድልዮም እንታይ ሽግሮ ከመይ ገይርዎ ክትብል ከለካ እውን ኣብዚታት ክትገልፅ ክትኽእል ኣለካ ብዓብዩ ኣብ ዓዲ እንግሊዝ እንታይ ኣሎ ከምዚ ፓረንትስ ሚቲንግ ዝበሃል ኣሎ ዋላ ብስካንዲኔቪያን ዋላ ብጀርመን እውን ኣሎ ግን እንታይ እዩ ዝግበር ኣብቲ ሚቲንግ ከይድካ ኤክስፕረስ ክትገብር ክትኽእል ኣለካ ምስቲ መምህር ንክትዛረብ ሕጂ ናይ ግድን ቋንቋ ኣድላይ ክኸውን ብዓብዩ ከዓ እንታይ ኣድቫይስ ገብር ካላንደር መፅሓፍ ክህልወካ ናይቲ ቆልዓ ኖትስ ትሕዘሉ ናቱ ፕሮግረስ በዓልካ ትፅሕፎ ገዛኻ ሽዑ ምስቲ መምህር ናትካ ከይድካ ዲስካስ ትገብር ዝቆልዓ ከምዚ ፕሮግረስ ርኢየሉ ኣብዚ እውን ሕማቕ ኣሎ ከመይ መስለካ ዋላ ብትግርኛ ክትፅሕፎ ትኽእል ኢኻ ናይ ግድን ኣይኮነ እንግሊሽ ክኸውን እዚ እቲ ኣድቫይስ ክህቦ ዝኽእል እቲ መምህር ከምኡ ምስ ትገብር ምስ ዝርኤካ ከዓ ሲሪየስ እዩ ዝወስደካ ምክንያቱ መብዛሕትኡ ግዜ ብዚ ዌስተርን ካንትሪ ንድሕር ሪኢካ ንድሕር ክትፅሕፍ ሪኦምካ ጥራይ ምፅባሕ ንጎ ክትሓሓዞም ትኽእል ኣብዚ ኢኻ ዝበለፀ ማለት እዩ ግን ካብ ይር ዋን ክጅመር ከሎ ኩሉ ግዜ ናይ ደቅኻ ነጥቢ ክንደይ ከም ዘሎ ምሕታት ፅቡቅ እዩ ምፍላጥ ኩሉ ግዜ እንታይ እዮም ዝብሉካ ፅቡቅ ኣሎ ገለ እንዲም ዝብሉካ ኖ ክሪኦ ደልየ
كلاكا يفقدك كاي خطري ناي كله تمهارو خطري يفقدك كاني ناي دقها ግን كريو خاخو اليوم زيت ادفايس كوبو زخل مالتي وتي أقدسي أب درجة ناي معبال نحدة مهاراي إنفست تقبر لك مصحف دليكايو مصحفك غزي خاب شلف مقمات زي كونسي كم زلو من بابك عبت رأي زلو حجي ناتكا قمقام وي كم أبنت كتم صوت بلوزات تمهارو زنببو ألو نايل كادو تقمقم نقمقام زخون هو ألو مبزحتهم عدما يفلني ቋንቋ ትምሃር ንሕር ኮይንካ ወይ ክትምህሮ ንሕር ኮይንካ ንደቅኻ ማለት እዩ ሕጂኦም ትብሎ ዘለካ መፅሓፍ ተገዚኡ ንሕር ዝቕመጥ ኮይኑ ዋጋ ብሉን ምክንያቱ መፅሓፍ ክተንብቦ ኣለካ ንምሳሌ ኣነ 96 ኤርትራ ምስ ከድኩ ትግርኛ ኣምሓርኛ ይኩሉ ሕውስዋሲ ነይሩ እጂ ኣቦይ ናይ 6 ዓመት ደብዳቤ ኣቕሚጥዎ ፀኒሑ እዚ ደብዳቤ ፅሒፍካ ዘለካ ወላ ሓንቲ ቁም ነገር ክርዳኣኒ ይከኣለን ሓደ ምሁር ቋንቋኡ ዘይዛረብን መጽሐፍ بدنيش أمسيخايو حادي أخوم يلون مالتي بس مصحف بدنيش نحرت صحيفه إيرتراو خرود يكلني أنا خانة إيرتراو خرود يكلني so تناجرت تمرتناتيس واجا بلون مالتي يجي خبزة تبقي سخري أخلقه أنا ون دنمارك مساعته مجمرتا عنقا هم مهار كله بمن باب تراي وي تي في ريخا وي يوتيوب ريخا عنقا تمهارو بتعمي وحدي عبز جزي حجز لنا ها خم تراي سلازخانة كمبيوتر يزحق زكاة جي انت يقبر نير انا ግን ሓደ ጋዜጣ امس ወይ ሪፖርት ናይ ኬሚስትሪ ዲ ፊዚክስ ዲ ወይ ማትማቲክስ امس ነቱ ጽሑፍ ደግሞ ነይሩ ጽሑፎ ነይሩ እንድሕር ጽሒፍና ጥራይካ ሓንጎልና ክሕዞ ዝኽእል ይታ ያኽብል ደሊ ምን ባብ ጥራይ ዘይኮነ ኮፍ ኢልካ ኣብ ገዛኻ ደብተር ክትገብረሎም ኣለካ ናይ ማትስ ዲ እንግሊሽ ዲ ተፈላለየ በቲ ሳብጀክት ዝወስድዎ ሕጂ ገዛኦም ክጽሕፉ ክኽእሉ ኣለዎም ዋላ ማትስ ክሰርሑ ከለው ማትስ ሕጂ አንቢብካ ትቆርቦ ፈተና ይኮነን ታይዳ ፕራክቲስ ከድሌካ ከምዚ መካኒክ መኪና ክትምሃር ንሕር ኮይንካ ምፍታሕ እቲ ሞተር ዋላ ገለ ናይ ልምዲ ምስ ትወስድ ኢኻ ክትፈትሖ ትኽእል ማቴማቲክ ፊዚክስ ኬሚስትሪ ከዓ ከምኡ እዩ ሕጂ እንታይ መብዛሕትኡ ግዜ ዝሪኦ ሰብ ንፈተና ጥራይ ዘብል ሕጂ ኣይ ቲንክ እቲ ሓደ ክብሎ ዝኽእል ጓለይ ደው ኢለ ሓታ ክእል ደስ ክብለካ ብዙሕ መፅሓፋት ጽቡቕ ነይሩ ተባብዖ ክኸውን ክእል እዩ ነዞም ሕጂ ካብዚ ክመሃሩ ንፅበዮም ዘለዉ ደቂ ኣንስትዮ መምሃሪ ክኸውን ስለ ዝኽእል ከምኡ ኣብነታት እንድሕር ተረኺቡ ሕጂ እንተሎ ፅቡቕ ኣይኮነን ዋላ ብቀፃሊ እውን ከምዚ ዓይነት መተባብዒ ዝኸውን ነገራት ሒዝና ክንቀርብ ኢና እዚ ናይ ፊሎማይና ስለ ዝኾነ ምናልባት ከምቲ ድለ እንተ ዘይኮይኑ ኣብዞም መፅእ ዘሎ ግን ኩሉ ምድላዋት ጌርና ዝሓሸ ትምህርቲን ተመክሮን ዝቐስምሉ ደቅና ክንገብር ከምኡውን ወለዲ ዘስተምሮን ወለዳ ከመይ ጌርካ ንደቅኻ ናብ ትምህርቲ መኣዲ ዕዉታት ኮይኖም መወፅኡ ንምግባር ስለ ዝኾነ ሓጋዚ እዩ ስለዚ እንተለካ ፅቡቕ هو አሎ አይ ቲንክ ካብ ናተይ ከማን ክጅምር እኽእል ኣነ ዴንማርክ ምስኣተኹ እቲ ዝበርትዕ ቋንቋ ኣብ ኢሮብ ዝብሎ ጀርመን ደኒሽ እዩ ደኒሽ ሕጂ ክትፅሕፎን ክተንብቦን ቃላት በበይኒ ብዙሕ ቃላት እዮም ዝውሕጡ ኣይስማዓኒ ሕጂ እቲ ዝገጠመኒ ችግር እንታይ እዩ ነይሩ ኣብ ዓድና ብዛዕባ ሪፖርት ምፅሓፍ ኣይትመሃርን ኢኻ ኩሉ ግዜ እቲ ፈተና ማልቲፕል ቾይስ ወይ ከዓ ፕሩፍ ጌርካ ተምፅኦ እዩ ነይሩ ማለት እዩ ሕጂ እንታይ ኮይኑ እንታይ ክገብር ነይሩ ንዝብል ነይሩ ማለት እዩ ሞስት ኦፍ ታይም ኣብቲ ግዜ ዝሕለፍክዎ ኮፍ ኢለት ሪፖርት ተፅሓፈ ናይ ቅድሚ ሕጂ ዝነበሩ ተምሃሮ ንዕኡ ደጊመ ፅሑፎ ነይረ ማለት እዩ ሕጂ ካብዚ እቲ ሓደ ዝሓገዘኒ ማለት እዩ ቋንቋ ብጣዕሚ ቀሊል ኣይኮነን በይትፈልጦ ቋንቋ ሪፖርት ክትፅሕፍ ወይ እቲ ቋንቋ ክትርድኦ ማለት እዩ ሓደ ግዜ ዘይርስዓኒ ማትማስ ታሽዓይ ክፍሊ ከለኹ ኣብ ሰሌዳ ወፂኻ ስርሓዮ ኢልኒ ኣነ ዝነፍዓኹ ማትማስ ክእል ነይረ ማለት እዩ ግን ብቋንቋ ደንሽ ክገልፆ ይከኣልኩም ኣብ ሰሌዳ ምስ ወፃኹ ሕጂ እቶም ተምሃሮ ንሕር ክገልፆ ዘይክእል ኮይኑ ከመይ ንፍዕ ትብሎ ኣለካ ኢሎም ብዙሕ ኣብ ምክርኻር ኣቲና ግን እቲ መምህር ግን ተሓጒሱ ማለት እዩ ኣብዚ ታቲሲ ነይሩ ማለት እዩ እስከ ፅናሕ ክድውሎ እንዳንዲ ናይ በለተን ኣይልዓለተን ያ ሃሎ ሃሎ ሃይ ያ ሰሎም ሰምዓ ኣለኻ ስምዓ ኣሎ ያ ሰምዓ ኣለዎ ፅቡቕ ኦኬ ያ ቴንክ ዩ ግዜ ክትወሰድክ ዘበልክን ከመይ ውዒልክ ሎሚ good ፅቡቕ yeah and you ፅቡቕ ኣም ፅቡቕ ኣሎ ብትግርኛ እንታይ ከመይ ውዒልኪ ፅቡቅ ከመይ ኣለኻ ኣነ ፅቡቕ ኣለኹ ሰሎሙን ከመይ ኣለኻ ትብለካ ኣላ ፅቡቕ መን ሽምኪ سمعنا
واي تسمع عجلنا نقرنا حجي أبزي عرفت خافت وشديو سامر مالسي مودعتا جولاي هم تمرت وديهم like you finish the end of July so you start from the 1st of August holiday. How many books did you read and why do you read books? I read until now 16 books. 15 books, yeah. And go ahead. And because I like reading books and it's one of my hobbies. Okay, so you love reading. Reading is your hobby. So what type of books do you read? I like books about friendship, Uh-huh. crime, yeah, friendship, crime. And fantasy. Fantasy, okay. So how often do you read? When do you read the books? During the school time and summertime? At school time, from Monday until Friday, I read most of the time at the evening before I go to bed. So how long do you read on the evening? Do you normally stay late until? Yeah. Okay. So during the summer, when do you read the books? At the summer holidays when I wake up and the others are not awake, I read and sometimes on the evening and after lunch. Okay. So those books, you read them. When you finish, what do you do with them? What do you learn from those books you read? Depends on what kind of books it is. Yeah. So are you normally borrowing those books from the library? Yeah, you could say that. Yeah. So what's the competition you're getting from the summer book reading? It's not a competition, but you read books and then you write it down and then they give you a stamp. Yeah. Okay. And then at the end you get this kind of paper where it says the name and that you did read. Yeah. So sometimes the boys, do they read more books? Because why do they boys don't read more books? Boys they like more football or basketball or stuff, and they like more to play outside as to read books, but boys can read books too. Okay, boys can read too as well. Yeah. So when you read books, do you learn something new every day when you read a new book? Not every day. Sometimes I know what's in the book, but sometimes I learn new words and stuff, or how to make friends or be nice or stuff. Okay. So if you read like personal books, do you learn anything from them? Diary books, for example, yeah. Yeah, I would say most of the time in the books where they write diaries, they are more getting funny or don't learn that stuff, and sometimes it's funny, but they just say like how annoying the sisters and brothers are, or parents, or how awkward their grandparents is and stuff. Yeah, that's true. Yeah, so you don't learn that much new words from diary. Okay. كده عدمادو من قرتنا. Yeah, Angelina, how old are you? I'm 10 years old. 10 years old. Thank you. So how often are you using internet, mobile phone? Do you use that every day? When it's school, we're not allowed. On Monday to Friday, we're not allowed to watch TV. Okay. How about television? But on the weekend, we're allowed to watch TV.
Okay, how about your phone, your mobile phone? Do you go online on internet on the weekend? Not that often. Okay. Thank you very much. Really appreciate it. And thank you for sharing your stuff. بتعامي مسجن تغني لنا جزيه وسيدك ذهب كنا. اوكي غني لنا أنجلينا. Ciao. Yeah. Ciao. Ciao. I love you. Bye. اوكي كابزي عدا عب نغرينا خنمهار صنيحنا نو حجي انتي اخريو زخلانه ترانا ولديو ولدي ندقوم اب ساعات زي اتعزا مس ناي أنجلينا تقبرلا زلهم سماي مريتينيو مغنياتو the whole day تاعت الموبايل ወይ ዝኾነ ጋጀት ሂቦም ንደቆም ከም ዝዘናግዕሎም ወይ ሶቅ ከም ዝብሎም ዝገብሮም በር እንታይ ክመሃርሎም ክስታይ ገብሮም እዚ ኣብዚ ኣተኪርካ ክትበና ትኽእል እንተሎ ብፍላይ ኣብ ተምሃሮ ከምዚ ጌርካ እንትሕዝካዮም ርግፅ እዩ ዝሓሸ ውፅኢት ክርከብ ግን ምስ ናይ ዓድና ዛሚድካ ብፍላይ ከማን ኣብ ትቅድም ዘበን መብራህቲ ዘይብሉ ብፓሎ ናይ ሴዳው ኣብ ደገ ኮይኖም እዮም ዘፅንዑ ነይሮም ኣብዚ ግን ምዝ ኩሉ ፋሲሊቲ ከሎ እቶም ደቅና ከምቲ ዝድላ ክሰጉሞ ኣይከኣሉን ስለዚ ምዛ ኣጋነዚብካሲ ምዛ ናይ ኣንጀሊናኻ ፅብቕቲ ኣብነት ስለዝኾነት ከመይ ክትገልፀው ትኽእል? I think እቲ ቀንዲ እንታይ እዩ ኣነ ዘይርስዖ ኣብ ዴንማርክ ከለኹ ቴሌቪዥን ምሽዑ ብዙሕ ሰብ ርኢ ነይሩ ማለት እዩ እና ቴሌቪዥን ኣብቲ ናይ ተምሃሮ ሩም ሓደ እንዲሃሩ ትዋሃብ 17 ተምሃሮ ብሓደ ኣብ ገዛ ትቕመጥ ክሽነ ናይ ሓባር ነይሩና ማለት እዩ ሕጂ ቴሌቪዥን ነይራን ባዕለይ ንምሳሌ ሕጂ ቴሌቪዥን ድራር ምስ በልዓኻ ካብ ትምህርቲ ምስ መጻኻ ኣብ ዴንማርክ ትምህርቲ ካብ ሰዓት 8 ክሳብ ሰዓት 1 እዩ ብድሕሪኡ ከዓ እዚ ክላስ ክስታይ ፕሮጀክት ትሰርሐሎም ዝተምሃሮ ኮይንካ ሕጂ ምሸት ምስ መጻኻ ገዛ ትደክም ቴሌቪዥን ትውልዕ ድሕሪ ድራር እንደገና ካልእ ፊልም ትርኢ ካልእ ትርኢ እንታይ እንዳኾነ ኮይኑ ግዜ እንዳወሰህለይ ክትኸይድ ጀሚራ ግን ኣብ ዴንማርክ እንታይ ኣሎ ሪፖርት ሕጂ ኬሚስትሪ ወይ ፊዚክስ 11 ሪፖርት ከይፀሓፍካ ብሓደስ ዓመት ኣብ ፈተና ክትኣትዩ ትኽእል ኢኻ ሕጂ ዝሓለፈ መጀመርታ 3 ሪፖርት ኣየቕረብክዎን ኣብ ቴሌቪዥን ካብኡ ድሕሪት ቴሌቪዥን ጉሒፈያ ማለት እዩ ጎረቤተይ ነይሩ ደኒሽ እሱ ሕጂ ናይ መካኒክ እዩ ዝመሃር ነይሩ ከምቲ ኣነ ዝመሃሮ ብዙሕ ሆምወርክ ኣየድልየን ነይሩ ማለት እዩ እዚኣ ቴሌቪዥን እንታይ ትሰርሕ ደይኮነትን ኢሉኒ ወ ትሰርሕ ባ ምንታይ ዳ ጉሒፍካ ኢልኒ ክሬዚ ቦክስ ያው ሓንቲ ገብራ ይከኣልኩን ትምህርተይ ውዲቕሃኒ ኢልን ደርቢያ ዘይርስዖ ማለት እዩ ካብኡ ድሕሪት ቴሌቪዥን ኣይነበረንን ማለት እዩ ዋላ ክሳብ ዩኒቨርሲቲ ዝውድእ ማስተር ዲግሪ ክሳብ ዝገብር ኣብ ዴንማርክ ከምኡውን ኣብ ፒኤችዲ ይገብር ከለኹ ቴሌቪዥን ከም ክስታይ የርእዮን እዩ ማለት እዩ ኣብዚ ሕጂ ጀነሬሽን እንታይ ኢና ንርኢ ዘለና መብዛሕትኡ ቆልዑት ሞባይል ፎን ኣለዎም ኢንተርኔት ኣለዎም ዋትስኣፕ ኣለዎም ሕጂ እንታይ ዝኸውን ዘሎ ጌም ኣሎ ፀወታ ብዙሕ ግዜ የጥፍኡ ብዚታት ሕጂ ትወላዲ ክቋፃፀሮ ክኽእል ኣለዎ እየ ዝብል ማለት እዩ ናይ ግድን ኣይኮንካን ክትኽልክሎም ሓደ እቲ ትረስት ክህልወካ ኣለዎ ነቲ ቆልዓ ከኣምነካ ክትኣምኖ ክትኽእል ኣለካ ኣብዚ ትዝበል ኣይትፃወት ኢልካዮ ጠጠው ዘብለሉ ሰዓታት ክህሉ ኣለዎ ማለት እዩ ድሕሪ ዘይሰሚዑካ ግን ናይ ግድን ኢኻ እቲ ኢንተርኔት ክትወስዶ ድሓረ እንታይ ይፅቡቕ ዘሎ ኣብ ኣንድሮይድ ንድሕር ኮይኑ ክትቋፃፀሮ ትኽእል ኢኻ እንታይ ኣፕ ኢንስቶል ገይርኡ ድሓረ ኣብቲ ናትካን ዋየርለስ ኔትወርክ ምስኣተኻ ሰዓት ክንደይ ከኣቱ ትኽእል ሰዓት ክንደይ ወፂ ኢልካ እውን ክትቋፃፀሮ ትኽእል ኢኻ ተዘይኮነ ከዓ እቲኣ ቴሌፎን ትሕድጎ ማለት እዩ ሕጂ ብዚታት እዩ እቲ ትቐንዲ ምንታይ ክብሎ ዝደሊ ኣብቲ መንጎ ወላድን ቆልዓን እምነት ክህሉ ኣለዎ እቲ ቆልዓ ግደፍ ኢልካዮ ክገድፋ ክኽእል ኣለዎ ኣብዚ እቲ ቀንዲ ማለት እዩ ሕጂ ሓንሳብ ናይ ግድን ኢኻ ክትሕድጎም ትሓበን እንታይ እዩ ዝርኢ ዘለኹ ግን እቲ ጌም ብዙሕ ግዜኦም የጥፉ ስፔሻል ኣወዳት ፕሌይስቴሽን ኣለዋ እዚ ሂወትካ ከተጥፍኦ ዘለኻ ሓንሳብ ወለዲ ቡን ክሰትዩ ወይ ክዕልሉ እውን ነቲ ቆልዓ ይህብዎ ማለት እዩ ጋሻ ክመፅእ ከሎ ሕጂ ብግዜ ፈተና ድዩ ግዜ ትምህርቲ ድዩ ናይ ግድን ሓውካ ወላ ሓፍትኻ ክትመፅእ ከላ ነቲኦም ቆልዑት ግን ትምህርቶም ግዜኦም ትወስደሎም ኣለካ ኣነ እንታይ እዩ ዝብል እቶም ቆልዑት ወርቅናትካ እዩ ኢንቨስት ክትገብር ኣለካ ግዜኻን ኣው ዘድልዮም ከዓ ኣቑሑት ድዩ መፅሓፍቲ ድዩ ኣብዚ ሕጂ እቲ ሓደ ክብሎ ዝኽእል ኣብዚ ኢና ካብ ብዙሕ ችግር ንርኢ ዘለና ኤርትራውያን ምክንያቱ ሕጂ እኳ ይሕሽ ኣብዚ ጀነሬሽን እዚ ግን ኣብቲ ዝሓለፈ ብዙሕ ጀነሬሽን ኣብ ዩሮፕ ተወሊዶም ዝዓበዩ ቆልዑት ና ጓልተን ብዙሕ ፅቡቕ ዝኸዳ ተማ ወዳት ግን ላኪን ገብሩ ማለት እዩ ሕጂ ብዚታት ነዚታት ክንዕርዮ ዘለና እዩ እዚ ከዓ ናይ ወላዲ ሓላፍነት ማለት እዩ ክብሎ ደሊ ወላዲ ንድሕር ኮንትሮል ክትገብሮ ዘይክኢልካ ናይቲ ቆልዓ ዕድል ትህቦ ኣለካ ዕድል ጥራይ ምሃብ ዘይኮነ ግን ተባላሽወካ ዘለካ እዩ ክብል ደሊ ሕጂ እቲ ሞባይል ፎን ፕሌይስቴሽን ቲቪ ኮንትሮል ክትገብሮ ኣለካ ቴሌቪዥን ከዓ እንታይ እዩ ዝርኢ ሓንሳብ ኣብ ቤድሩም ገብሩሎም ቆልዓ ቲቪ ንድሕር ኣብ ቤድሩም ጌርካሉ
أخيل وي مالتي تبالاشي والحرف قبر عيدون مع سدكس مع سبنون كتري تخلنا عيننا خان حد زي عرفوا كذا سوق العب واحد كل ساعات 3 ساعات كترفو خلو مشت كرياي يقولون نتي انترنت بزحلي ولا جيم كتصاوت منياتو تناتو خبيب لي تخمان دا خمي زخيد قبل دلي مالتي تزعبي كنتاي ندر لنا نفسهم كتصاوت خلو يتعمو في الحزمون كوفا بحالهم حماق سلا زخونه لك 10 حد خلو ناي حقوق حمام جميلو زخات زخبده مالتي حجي نحرك حمم جميل ودا 10 حد حمم عمت كله ابزي تشغل زول زي تاتجي حد خبل دل مالتي انه تنا انترنت ግን كل زي ناي ولادي بقول تصار ذلك اوكي جي نابتا ناي جرامر سكول مخملسكا ابتي جرامر سكول كندي زاكل تمهارو وستو مالتي حجي نابت والتين تمرت بيتات كم تزبلنا 263 ኣለዋ بعد انجليز تراي انجلاند سوسان شدشتن كا اب نورث ايرلاند ኣለዋ ማለት ኣብ سكوتلاند ኣብ ويلز ክንደይ ኣለዋ ኣይፈልጦን እዚ ሓቅ ተረባ ግን ከምቲ ትምህርቲ ሳይዝም ዝወስዱ ሓደ ክትወዳደር ኣለካ ቶፕ 10 ክወስዱ ይኽእሉ ማለት እዩ ጅብዚቲ ስታይት ሳይዝ ካብ ትምህርቲ ቤት ናብ ትምህርቲ ቤት ግን ፈላለ ስለ ዝኾነ ክንዲዙ ተምሃሮ ወስዱ ክብለካ ኣይክእልን እዮም እዚ ኣይ ብዙሕ ዲቴይል ገይረ ዝኣተኽዎ ነገር የለን اوكي وانتاي رينيره كندي تمهارو خونو ابزن 266 زلوانا جرامر سكول 6 حساب 1,267 شيح كباب 270 شيح كبابي تمهارو حجي امونغو زي امسي كومبيت كغبرو خلو دو زم دكنا بزي خنكودو زنحنا مالسي بزي حجي تمسدروم اخول مكتتال نحر زي غروم كابزيوم سكا اتو خلو دو خنا ابزم قطر زي امسكا اتو خلو أنا عاي راينني معناته خمسة حزانة سلذي سوترا يكون أبز حجين دحريني أو زحلف وان رئني رزي سالستنو بسالستنسي دك 10 شمن تعمد زخون زلوس بزحات يم زموت زلو قدفو مزناي جرامر سكول دك 10 شمن تخوينهم أفتي يونيفرسيتي بوتانا أمريكا بكا أزيد أبيبي دخون زخي زلو حجي مزات حاس كاسي كمي تقول هو حجي جرامر سكول كنا بالكلنا سكندري سكول عندي كم قليل غيرنا رأيه تن 263 ኣብ ዓዲ እንግሊዝ ዘለዋ ትምህርቲ ቤታት እሰን ኦሬዲ እንታይ ያለውን መስለካ ምስቲ ዩኒቨርሲቲ ርክብ ኣለዎን ርክብ ስለ ዘለዎን ተም ንፋዓት ተማሃሮ በቲ ተማሃሮ ንፋዓቶም ሰደኦም እዮም ናብቲ ዩኒቨርሲቲ ተም ዩኒቨርሲቲ ኻነ ተም ተማሃሮ ደልይዎም እዮም ሕጂ እንታይ ኢኻ ትገብር ዘለኻ ካብ ካልኣይ ሳልሳይ ከለዉ እንታይ ዝበሃል ትስሩቶ ኢኻ ዘለኻ ትናቶም ትምህርቲ تناتهم تمرتي كغبرو عدلهم كمان ناي مصاي صباح نغو خا وديهم سراح انت كغبرو خمس خولو وين انت عينت تمرتي يونيفرسيتي خاطو خولو مالت حجون عدل علوهم مالتي اب جرامان خاطو انا انت عايزبل بزح فلوت ايكونن اب ايرتران علو ولا قدم زموت بسمانات دي اب 9 ساعات مصيم دقم كوم تمهارو لو ويغا فتنا وسيدهم زترفون دقم علو حجتا ياخذ دلي نت جراما كم عبي سايكل ريولنا اب جي سي اس سي اي ليفل مسبت حدا يكونسي اب جراما انت هنقبر علينا كتب كتخل عليك نزي خطو الحر كوين تاها اب قداماي اب كلاي سالساي رابعاي كلو ايخا تناتهم كእለት ክትምስርቶ ዘለካ ማለት እዩ መጽሓፍ ምንባብ ዲዩ ተፈላለየ ዲዩ ማትስ ዲዩ እንግሊሽ ዲዩ ዚታት ሕጂ ክመጽእ ክእል ኣለዎ ክብል ደሊ ምስቲ ናይ ትምህርቲ ተራኽቦ ዘለኻ ማዓት መንእሰይ ኤርትራዊ ዝመጽእ ዘሎ ሕጂ ናብ ስደት እቲ ባክግራውንድ ናቱን ብዙሕ ድኽመት ኣለዎ ኣብ ትምህርቲ ዓለም ኣትዩ ንኸብል ኣለውና ብርታዓት ተምሃሮ ኣትዮም ኣብ ቆሙን ጽቡቕ ዝኸዱ ዋላ ኣብዚ ዓዲ እንግሊዝ እኳ እንግሊሽ ስለ ዝኾነ ድሓኒ ኣብ በዓል ዴንማርክ ኣብ በዓል ጀርመን ኣለዋን ዝፈልጥ ኣብ ዴንማርክ ሎ ሕጂ ዝፈልጥ ዩኒቨርሲቲ ኣትዮም ጽቡቕ ዝኸዱ ማለት እዩ ግን ሰርቲፊኬት ንሕል ፀኒሑ ማለት እዩ ኣብ ቴክስታይ ክቕፅሉ ይኽእሉ ማለት እዩ ግን እንታይ ክብል ዝደሊ እቲ ሌቨል 1 ሌቨል 2 ዝበሃል ኣሎ ጂሲኤስሲ ዝበሃል ኣሎ ጂሲኤስሲ ወሲድካ ብዙሕ ኣብቲ ዩኒቨርሲቲ ቶፕ ክትኣትዩ ትኽእል ኢኻ ምክንያቱ ትናቶም ሪኳርመንት ኤ ሌቨል እዩ ሕጂ ኤ ሌቨል ንክትገብር ከዓ ናይ ግድን ክትስዕር ኣለካ ማለት እዩ ሕጂ በዚ እየ ዘተሓሒዞ ኣይ ቲንክ ትምህርቲ ኣብ ዓድና ከብድ ከባብዚ ኣብዚ ኩሉ መጽሓፍቲ ኣለካ ማቴሪያል ኣለካ ንዙ ዘሎ ቴክኖሎጂ ዩቲዩብን እዩ ዋላ ተፈላለየ ሪሰርች ጌርካ ክትረኽቦ ትኽእል ኢኻ ማለት እዩ ሕጂ ዘለካ ክእለሲ ክተብዓምሎ ክትኽእል ኢኻ ክብል ይኽእል ማለት እዩ ግን እንታይ እዩ ንርኢ ዘለና መብዛሕትኡ ተምሃራይ ኤርትራዊ ትምህርቲ ምስ ጀመረ ናይ ግድን ስራሕ ክሰርሕ ኣለዎ ስድሩ ክረድእ ወይ ሕዋቱ ክረድእ ወይ ኣብ ስደት ዘለዉ ቤተሰብ ክረድእ ማለት እዩ እዚታት ሕጂ ብዙሕ ዕንቅፋት እውን ኣለዎ بتوسع تزعب عنك فانت أزبل جن قانقا جي تقانقا أنت إلك كات عنده ولا نعيون خدني نيرو دانيش نخم مهار ريبورت نخد صحف
حجي بعدنا فتنا تمهار تمرت تمهار جن فتنا مالتيبل تشويس أبز عد جن وتيها فتنا فيربل على خمزي فتنا خد قبل كلها وي تيسس ديفند خد قبل كلها تيم مهاران تي وي كال إكزامنر مت من زخا زحت تخان حجي بزي مالتيبل تشويس أيكونن بيبر أيكونن نايم من لاست إلت كاديو فورموليت نايم كبار دي وي حوتون حرت أفي كاون كمي مالت كاين تاير نختبل كمان بزح جزء يبلي مالتي زيتات حجت تكنيك يدليكا مالتي بتوسخ جن تقانقواي حجت أنا انت يزبل مجمرت سبب زعد زمتص انت هجبرالو زي السبجكت وسدو دلي نتمصحف وسيدو خاب لايبراري دي وي اونلاين اتي كتصحف كخيل علو ريبورت عينت ديو ولاتي اساينمنت وحب كله حجب زيتات نحر غيركايا ها صباح نغو يونيفرسيتي مساعتها مناتو بزعد يونيفرسيتي اتم مسبلكا خمي جمرتايل فتنا لك ارس فتناها ريبورت كتصحف هنا جدا قال سبجكت ريبورت صحف كا خاطركبو حجب زينا يمصحف قلتون ችግር አለው ማለት يجزيتات يتي كأندي تشجر زريو حجي تمرتقت المهار نحر كوينكا جيزي خاون إنفست تقبر عليكا حجي بزيتات كتنفع عزداليكا نحر حاجز جلزد لخينو حتوتو عفت زمت إن ديتيل كان أطول نخيل مالتي جن حجي تاينا هون رياض لنا إذا حجي كل جزء دكي مالتي عب 10 عمد عب 30 عمد تكنولوجي غيري حجي كل سب يونيفرسيتي خيد مالتك أيكونن حجي تاين زجبر زلوا تي يونيفرسيتي مستو تكنولوجي خيد أيكالن تكنولوجي is fast is خيد زلوا ولا عج دنمارك خيدن يربع قدامي عركي على نمساي أبون ماشين زمهر نبرة يونيفرسيتي بحنسب نمهر سرحتني على 220 حجي تاي لونت يونيفرسيتي ناي دنمارك قدم 5 عامات فرعان يزوستر كماستر ديجري حجي نزق قنصو دليم السوت رايد يكون خا يونيفرسيتي قايرمو أنا زمهروا اليونيفرسيتي حجي دي تي يو كمبيوتر ساينس أو نير حجي جن توتالي كابتي دي تي يو أو تيمو مالتي حجي هم زقبرهم زلوا خا مست تكنولوجي نخخدو نتلوت زمت زلوا خا أدابتو قبرو حجي تاي أخبر الدالي ببزحت إن كامباني كان بعد آي بي إم فودافون جوجل ناتوم يونيفرسيتي اللو حجي كاب ناب يونيفرسيتي تعاتو لخفل كافي تمهار ناب زي إن كامباني تعاتو حشاكا مثال عب فودافون ليجال تيم علو بيزنس علو تيليكوم علو سويت قند تيليكوم موبايل فون علو جن عب وشتو تفعل على عينة كامباني مناتو فودافون سي إسران شومنتن كامباني هاجرا رانتو قبرت بيزنس مالتي حجي بزي بيزنس نحد لي خاون ناي بيزنس ابلاي كتقبر تخلي خا مالتي حجي مع سين كوس دي جميرهم انا بحجي فودافون كسر والله 2018 انا مجمرتا تمهراي على سرحتنيا اي ليفل ستودنت زمصخو مالتي مناتو نورمالي جراجويت زغبر ستودنت رايم زوم تونيرهم حجي كنتاي غيرمو نعو خيرمو مناتو تمهراي ديجري مسوده فيت كقبراي كل مس زلو سرح بخمس خا حجي جي سي اس زودو اي ليفل زودو يوسدوهم تي كامباني ناتو يونيفرسيتي لو بحساب سرعت كاريكولم وسدو at the same time تسرح مالتي دومس كاتخفل كالاي نغير كات تداليو تمرتي تداليو سرح تجمرو لها مالتي زي حجتي عاب نغير نمانم إريتراو أدفايس كقبل ولا أمريكا خيدكا ولا جرمن خيدكا بمبزحت وحضرات كومينز قبل زلات أنا عبيت كامباني. اوكي يعني مثالي لاست تايم معسي كرمي كنت سلمون خون أبي LBC راديو سمع نيرة أبي إيست لندن على كامباني تيم جراجويت زغبرو نتكودينج كول ويك قالون زخلك أنا عايز سوي قاتي مني قلت عشان عسر شو مانتن بلوك تشين مجمر تاجي انتروديس كوجبرو خلوا خاب برفون أي ليفل ستودنت نيرة بتشرت تفلتا قال إيران بتعمل فئتي يعني نيرة فلت كأنت هم تقبر تيم جراجويت زغبرو جن سلسة نيرة من المساي كوجبرو ويك قالون نعم تيا مالتي سلسة سومون هذا عبز خان أبصر هنا مالتي يجتاي أخذ الزدالي مبزحته إريترا أدفايس كبكات دالي مناتو تيم يونيفرسيتي خا حجي غافرمنت نايز عاد انجليز تايز قبر زول لهم تاع انتو يزبول كون دنمارك ريشيف غيروم ام اوريدي دنمارك نوش غزي ابز عاد انت انتو زلو حجي تي انت تمرت بيتات يونيفرسيتي مسودو تيم تمهارو سورحي يقولون يم زلو ناتو قال يونيفرسيتي وخول لا يكون تناتم كواليفيكيشن فاودي هات ان كامبان خا اي وسد خاني يجي مبزحته اريترا ولا بتوليدم ابيم وديم يونيفرسيتي ماستر ديجري غيروم بي اي غيروم اب اللوز سكيلز راح يسرحوا زلو حجيتي فيز تمهار كايز وسر كايو لقحنا تمهارو كمان نختو خفلو كبيدي حجي سلا زخون انت عايز بزلو برايم مينستر نايز عدي نزيان يونيفرسيتات فاندين كعصول تطوخو بلا يز بحال زلو حجيتي يونيفرسيتي ابلاي تقبرو كمان كتريو تخيل عليك تصبو انت عايز زلو بقداماي حدا من اسا اريتراو رخيبه نيره قبزيوم ناي تشاريتو زحاتو
እንታይ ኢሉኒ ሕጂ ኣብ ሕማቕ ዝበለ ዩኒቨርሲቲ እየ ዝመሃር ዘለኹ ሕጂ ግን ሰከንድ ይር ስለ ዝኾንኩት ላስት ናተይ ይር ኣብ UCL ክወስደ ኢሉኒ ሕጂ ብዝን ኣብዝን ኦፕሽን ኣለኩም ማለት እዩ ኩሉ ዩኒቨርሲቲ ሕማቕ ማለት ኣይኮነን ግን እቲ ናይ ላስት ስዊች ክትገብር ትኽእል ኢኻ ማለት እዩ እቲን ቶፕ ዩኒቨርሲቲ ኢንጂነሪንግ ስለ ዝወድእ ሕጂ እቲ ናይ ኢንጂነሪንግ ድሕር ኣቲኻ ማለት እዩ ሜዲካል ድሕር ኮይኑኻ በዓል UCL እዮም ቀንዲ ዘለዎ ካምብሪጅ ዩኒቨርሲቲ ለውካ ማለት ወይ ኦክስፎርድ اوكي اوف كورس بعد اوكسفورد بعد كامبريدج نختاتهم تافي معناته زي توليدو زعابه كمان اب عمت كنت تصلنتريم قال لهم توصلوا جزيتاتون الله ማለት ንሕና ብዙሕ ዘይንፈልጦ ግን እዚ ይኽብል ዝደሊ ግን እንታይ ይኽብለካ ደሊ ትምህርቲ ንኹሉ ዕድመ ይውስንኒ ኣነ ሕጂ PhD ከረክብ ከለኹ ዓባይ ሰበይቲ መፅያ ኣው ናይ ደቂ ኽዲ ኢልያ ኖ ናተይ ኢልሃን ክንዲ ዕድመ ኺልያ 81 ምክንያቱ PhD ክገብር ኣለን ንብል ነይረ ገይረ ኣኻ I'm 81 ኢልሃን ኣነ ወዲ 81 ጓል 81 ዓመት ኢልሃን ማለት እዩ እጅ እንድሕር ድሌት ኣለካ ኮይኑ ትምህርቲ ኣይውስንኒ ካልኣይ ነገር ከ እንታይ ይኽብል ደልየ እቲ ቴክኖሎጂ ቅየር ኣሎ ሕጂ ከም ተዓንቶ ኣናፍስ ዝገበርናዮ ናይዚ ፕሮግራም ከማን ብሮቦት እዩ ነይሩ ኣብ ስእልታት ትሪኢኹም ኢኹም ቴን ሮቦት እንታይ ገብራ እንታይ ክዛረባ ክእላ ሕጂ እቲ ትምህርቲ ምስ ወዳእኻ ምስ ሰብ ኣይኮንካን ክትወዳደር ስራሕ ምስ መን ዳልካ ትወዳደር ምስ ሮቦት ኢኻ ትወዳደር እዚታት ስለ ዝኾነ ሕጂ ናትካ ስኪል እቲ ናይ ኔክስት ጀነሬሽን they have more great challenge than us ክብል ደሊ ካባና ንላዕሊ ዝገሬተ ቻሌንጅ ኣለዎም እቶም ሕጂ ዓብዮም ክሰርሑ ዝደልዩ ሶሪ ኣስፊሐ መሊሰልካ ትሕቶ ኖ ትክክል ሕጂ ምዛ መጨረሻ ዘምፃኻ ነጥበሲ ዕድመ ኣይፈልን እዩ ትምህርቲ ኢልካ ነው ግን ኣብ እቲ ካሪኩለም ናቶም ግን ሴት ኣብ ዝገበሮ ምስ ዕድመ እዩ ምስ ዕድመ ክብለካ ኣሎ ኣብቲ ዕድመ ናቱ እዩ ዝኣቲ እቲ ተምሃራይ ንኣብነት ካብ ዓድና ምስ ዘሎ ፀገማት 2 ዓመት 3 ዓመት ኣብ መገዲ እናግበረ ይመፅእ ሕጂ እቲ ዝነበሮ ትምህርቲ ዕድመናቱን እቲ ዝፀንሖ ትምህርትን ጋብ ገይሩሎ ሕጂ ንኣብነት ኣብ ግራመር ስኩል ክኣቱ ኣይክእልን እዩ ድሒሩ ዝመፅእ ሕጂ ብኸመይ ክሰግር ኣለዎ እዚ ሰብ ድሒሩ ዝመፀስ ብኸመይ ካች ኣብ ክገብር ክእል ወይ ኣበይኡ ክኣቱ ዘለዎ እቲ ፅቡቕ ነገር እንታይ ዲ ተዓንተ ወይ ንብል ነርና ግራማ 10 ወይ 11 ኢኻ ዕድመኻ ትፍተን ኣብ ሰከንደሪ ስኩል ክትሰግር ከለኻ ሕጂ እንድሕር ኣብኡ ዘይኣቲኻ እንድሕር ወዲእካ እንደገና 13 እውን ፈቕዲኦም ገሊኦም ግን እንድሕር ቦታ ኣለዎም ኮይኑ ማለት እዩ እቲ መብዛሕትኡ ኤርትራዊ ግን ደንጊ ዝመፅእ ኣይ ቲንክ እቲ ችግር እንታይ ዝመስለካ ሓደ እቲ ናይ ቋንቋ ችግር ኣሎ ሓደ ከዓ ካልቸር ኣሎ ማለት እዩ ሕጂ ነዚታት ከመይ ጌርካ ኣዳፕት ክትገብሮ ማለት እዩ ልክዕ እዚ ንሕና ናይቶም ምሁራት ኤርትራውን ሕምቀት እየ ዝብሎ እዚታት ተፃሒፉ ወይ ኣድቫይስ ኮይኑ ክቐርብ ዝግብኦ ነይሩ ማለት እዩ ኣነ ሕጂ ዴንማርክ ምስኣተኹሲ ኤግዛምፕል ክነግረካ ማለት እዩ ክጅምር ከለኹስ ጓል ኢራን እያ ነይራ ጎረቤተይ ብናይ ኢራን ቋንቋ ተተርጊሙ ሂቦም ኣበይ ከም ትመሃር ኣብ ምንታይ ትመሃር ነይራ ፕራይቬት ስኩል ትመሃር ነይራ ማለት እዩ እቲ ናይ ሪፊጂ ስኩል ናይ ቋንቋ ዘይኮነስ ኣብ ፕራይቬት ስኩል ኣነ ከይደ ነቲ ኣማኻሪተይ ኣብዚ ከመሃር ደልየ ኢለያ እዚ ፕራይቬት ትኽእሎ ኢልሃኒ ክእሎ ኢለያ ማለት እዩ ኣተርጓሚት ግን እንታይ ኢልሃኒ ናይ ሓበሻ ነገር ኖ ኣምስቲኦም ናይ ኤርትራ ናይ ኣምስቲኦም ናይ ሪፊጂ ከድካ ኖ ልስን ኢለያ ካብ ሕጂ እንድሕሪት ባዕለይ ክዛረብ ክእል እየ ሕጂ እንታይ ክብለካ ደልየ እቲ ትምህርቲ ቤት ልክዕ ደንጊኻ ክትመፅእ ትኽእል ግን ባክኣፕ ክትገብሮም ክትኽእል ኣለካ ሕጂ ብዛ ዓዲ እንታይ ፅቡቕ ኣሎ ብዙሓት ትምህርቲ ቤታት ኣለዉ እንግሊሽ ትምህሩ ኣለዉ ዝተፈላለየ ማትስ ዝምህሩ ኣለዉ ፕራይቬት ኣብኡ ክትእትዎም ትኽእል ማለት እዩ ደቅኻ ግን እንታይ እዩ ዘሎ ኢንቨስት ክትገብር ክትኽእል ኣለካ ምክንያቱ ፍሮም ዴይ ዋን ንሕዝደይ ጌርካ ሕጂ ቆልዓ ወዲ 2-3 ዓመት ቆልዓ መዓስ ማችር ይኸውን ተልካኒ ወዲ 5 ዓመት እዩ እቲ ናቱ ሓንጎል ካብኡ እንድሕሪት ፒክ ክገብር ክእል እዩ ሕጂ ናይ ግድን ኣይኮነን ወዲ 10 ገሊኦም ኣለዉ ለይት ፒክ ዝገብሩ ካብ ምስ ደንጎየ 12-13 ዝበፅሑ ዝነፍዑ ተምሃሮ ኣለዉ ግን እሱ ይኮነን እንታይ ክብል ደልየ እቲ ቆልዓት ናይ ግድን ኢንቨስት ክትገብረሉ ኣለካ ኣብቲ ገዛ ናይ መፅሓፍ ምንባብ ባህርያት ክኣትወካ ክእል ኣለዎ መብዛሕትኡ ሕጂ ኤርትራ እንተኸይድካ ዋላ ኣሜሪካ ኺድ ዋላ ጀርመን ኪድ ወይ ኪድ ኣብ ዝደለኻ ዓድታት እንታይ ኢኻ ትርኢ መብዛሕትኡ ቴሌቭዥን ኢኻ ትርኢ እቲ ሳሎን መፅሓፍቲ ከማን ኣይትርኢን ኢኻ ኣብዚ ሕጂ እንታይ ኣለና እቲ ባህሊ የብልና ናይ መፅሓፍ መሓዝ ሕጂ ኣብ ግዜ ቁርሲ ገሊዕኻ ነቲ ቆልዓ መፅሓፍ ክተንብብ ትኽእል ዋላ ትግርኛ ይኹን ናይ ግድን ኣይኮነ እንግሊሽ ክትንብብ እቲ ቆልዓ ሽዑ ብእንግሊሽ ከንብብ እዩ ወይ ጋዜጣ ብጥራይ ዝወሃብ ኣሎ ንዕኡ ናምፂኻ ክተንብቦ ትኽእል ኢኻ ሕጂ እቲ ናይ ምንባብ ዕድልና ተሽሂሪ እዩ ኣብኡ እቲ ዘሎ ችግር ማለት እዩ ኣነ ሕጂ መፅሓፍቲ ንሕራርየ ከማዓት መፅሓፍቲ ገዝእ ማለት እዩ ከንብቦ ክእል ኣለ እንተዓንቶ ይሰሚዕኻ ጓለ ብኣዳማይ ከተማ ወፂና ኣይስክሪም ድሕሸኪ እንታይ ሕሸክ ኢለ ኖ መፅሓፍ ሕሸን ኢላ መፅሓፍ ገዚኣ ማለት እዩ
سو انت اخبلك دلي اسخاون عدل كتبو مالك ግን እሱ ጥራይ ደይኮነ እስካሁን ኢንቨስት ክትገብር ክትኽእል ኣለካ ጅብዚቲ ቀንዲ ኣድቫይስ ክህቦ ዝደሊ ነቲ ኤርትራዊ ኣብዚ ኢኻ እቲ ቀንዲ ዘገድሰኒ ዘሎ እዚ ፕሮግራም እዚ ከዓ ንኸምኡ እዩ ንቅድሚት ክወስዶ ዝኽእል ክሳብ ሕጂ ዝሃብካና ሓበሬታ ወይ እውን ዝሃብካና ሓበሬታ ኣዝዩ ኣገዳሲ ሓበሬታ እዩ ብፍላይ ከምዚ ኸማና ሕፅረት ናይ ቋንቋን ባህልን ዘለዎ ፀገምሲ ሰኣን ኣቀዲሞ ሓበሬታ ዝህበካ ሓበሬታ ቀንዲ ናይ ፍልጠት ምንጪ እዩ ንሂወትካ እውን ንቅድሚት ዘስጉም እዩ ስለዚ ዘኽትበና ዝፀናሕካ ሓበሬታ ብዙሓት ሰባት ካብዚ ኣገዳሲ ፍልጠት ቀሲሞም ክኾኑ ክእሉ እዮም ኢለ ዝኣምን ኣብ ዝመፅእ ካልእ ፕሮግራም እንታይ ሒዝካ ክትመፅእ ተዳልየኻ ኣለኻ ወል ኣብ ዝመፅእ እንታይ ክብል ዝደሊ ኣይ ቲንክ እንድሕሪ ሰብ ሕጂ ብዙሕ ሕቶታት ገዲፉ ወይ ብኢሜይል ክትመፃና ትኽእል ኢኻ እዚ ናይ ቻናል ኣሎፍቲ ናይ ቪድዮ ስረድናዮ ትሕቶ ዋላ ብትግርኛ ክትፅሕፍዎ ትኽእሉ ኢኹም ናይ ግድን ኣይኮነን እንግሊሽ ክኸውን ስደድዎ ወይ ኣብዚ ናይ ቪድዮ ከዓ ስደዱ እንታይ እዩ ዘድሊ ሕጂ ኣነ እንታይ እቲ ትምህርቲ ዝርዮ ብጣዕሚ ትምህርቲ ገፊሕ እዩ ሕጂ ኩሉ ሎም ዓንዲ ካበር ክንገብሮ ይንኽእልን ኢና ሕጂ እቲ ግራማ ክንብል ከለና ንምሳሌ ግራማ ስኩል ግምናሽም ማለት እዩ ኣብ ጀርመን ኣብ 5 ዓመት ኣብ በዓል ዴንማርክ ፍልይ ዝበለ ሲስተም እዩ ዘለዎም እና እዚታት ስለ ዝኾነ ክነብሎ ንኽእል ኢና ግን እንታይ እዩ ዘሎ እቲ ትምህርቲ እንታይ እዩ ናብኤና ክንከይድ ኢልና እዚታት ክነተክረሉ ኣለና ከምቲ ዛዓንቶ ዘበልክዎ ከዓ እተን ካምፓኒታት ዓበይቲ ዘለዋ ኤ ሌቨል ወይ ጂሲኤስ ወሲዶም ዝወስድሉ ተምሃሮ ኣበይ ኣበይ እዩ እዚታት ሕጂ ሪሰርች ገይርና ክነምፅኦ ንኽእል ማለት እዩ ተምሃራይ ክኸስበሉ ዝኽእል ማለት እዩ ካብቲ 9,000 ኣብ ዓመት እንዳኸፈለ ኣብ ዕዳ ዝኣቱ ምስ ወደቐ ትምህርቱ ከዓ ኣብ ዕዳ ዝነብር እዚ እውን ዓበይ ሓገዝ እዩ ማለት እዩ ሕጂ እዚታት ትቐንዲ ግን ኣነ ዝብል ዘለኹ እቶም ቆልዑት ክንሪኦም ኣለና ቆልዑት ክብል ከለኹ ኣብ 0 ዘለው ሳብ 15 ምክንያቱ እዚኣቶም ድሕሪ 4 ዓመት ወዲ 12 ድሕሪ ኣሎ ድሕሪ 4 ዓመት ወዲ 16 ኮይኑ ማለት እዩ ወዲ 13 ድሕሪ ኣለኻ ድሕሪ 4 ዓመት ሕጂ እንታይ ንገብር ኣለና ብዙሓት ተምሃሮ ነጥር ኣለና ማለት እዩ ኣብ ስራሕ ኣትዮም ሕክምና እንድሕር ከይድካ ወዲ ዓድኻ ክፀንሓካ ክእል ቋንቋኻ ዝዛረብ ኣብ ካውንስል ትኸይድ ወዲ ዓድኻ ክፀንሓካ ክእል ማለት እዩ ሕጂ ኤርትራዊ ግን ኣብ ዝኸድክዎ ክትሪኦ ከለካ የለን ኣብዚታት እዩ ክስታይ ሕጂ ነዚ ኢና ንሕና ክንሓስቦ ዘለና ፅባሕ ንጎ ከዓ መዓስ እዩ ሓደ ግዜ ፕሬዘንቴሽን ገይረ ነይራ ኣብ በርሚንግሃም ብውሕድ ሲ ክሳብ 1 ሚልዮን ኤርትራን ኣይተኸድሊና ኣብ ኤርትራ ክንኣቱ ንሕር ኮይና 1 ሚልዮን ማለት እዩ 1 ሚልዮን ክብል ከለኹ ፒርሊ ናይ ኣይቲ ክእለት ዘለዎም ኣይቲ ኮምፒውተር እንታይ እያ ከመይ ገይሩ ክሰርሓ ከም ዝኽእል እዚ እንድሕር ዘይገይርና ዓድና እውን ራንክ ክንገብሮ ይንኽእል ኢና እዚ ትምህርቲ ሕጂ ንገብሮ ዘለና ኣብዚ ጥራይ ኣይኮነን ክተርፍ እዚ እውን ንመፃኢ ስለ ዝኾነ ኢና ንገብሮ ዘለና ማለት እዩ ያ ፅቡቕቲ መብሬት እንዳ ሕጂ እዚ ፖዚቲቭ ሓሳባትካ ክትመጩ ፀኒሕካ ግን እንታይ ምደለኹ ነይረ ብነቐፌታዊ ዓቕምኻ ሲ እዚ ኣብ ደገ ዝነብር ሕብረተሰብና ሲ ገንዘቡ ኣብ ምንታይ የጥፍኦ ዘፍሎ ፀኒሕካ ሲ ንዓውን I think this is the ዓብ ነገር እዩ ማለት እዩ I think እንታይ ዝርኢ ዘለኹ ኣነ መብዛሕትኡ ግዜ ዘይርስዓኒ መብዛሕትኡ ኣብ ለንደን ሲ ዝፈልጦም ፋሚሊ ድዮም ወይ እንታይ ዝብለካ ላፕቶፕ ደለን ደቀ ይብለካ እዚኦም ላፕቶፕ መብዛሕትአን ሰከንድ ሃንድ ይደሊ እቲ ሓበሻ ሕስር ዝበለት ትብለካ ፅቡቅ ግን ሓደ ግዜ እንታይ ኮይኑ ኣነ ግራጁዌት ገብር ከለኹ ናተይ ዶክትሬት ካብ ዴንማርክ ኣያኪሮስ መፅዩ ንማማኽ ማልኣላ ክዳን ደልዩ እንደሊ ነርና ሓቲትና ምሓሳና ነጊርሃና ከምዚ ከይድኩም ኣሎ ናይ ሓበሻ ኢልሃና ኣብኡ ምስገድና ናይ ሓበሻ ክዳን ትሸይጥ 200 ፓውንድ ኢልሃኒ ሰንቢደ ከኣምና ኸማና ኣይከኣልኩን ኣብ ደገ ወፅየ ደው ኢለ እዚ ክዳን 200 ፓውንድ ዋጉ የስ ኢልሃኒ ማለት ሕጂ እንታይ ክብለካ ደልየ መብዛሕትአን ደቂ ኣንስትዮ ድዮም ዋላ ደቂ ተባዕትዮ ኣብ ክዳን ኣብ መርዓ ኣብ ጥምቀት ናይ ቆልዓ ዓመት 18 ገይሮም ኢሎም ሕጂ ዓብ ፌስታ ገብሩ 18 is nothing ቆልዓ 1 2 3 ዓመት መጀመርታ ዓመት ንሕር ጌርካ ኣሎ እኹል እዩ እቲ ገንዘብ የድልየካ ዩኒቨርሲቲ ክኸዱ ድዩ ወይ ገዛ ከድልዮም ድዩ ኣብዚ ኢታት እዩ ዘሎ ማለት እዩ ሕጂ ንድሕሪ ናይ ሓበሻ ክዳን 200 ሂብካ ትገዝእ ኮይንካ ንሓንቲ መዓልቲ መርዓ ክትውዕለላ ኣነ እንታይ ክብሎ ዝኽእል እዚ out of mind ኣለና ማለት እዩ እሱ ንደቅና እውን ኢንቨስት ኣይገበርናን ሕጂ ደቅና ሓሚቖም ክንብል ኣይንኽእልን ኢና እቲ ካልኣይ ከዓ እንታይ ዝርኢ መብዛሕትኡ ግዜ ቆልዓ ሓገዝ ዝገብሩሉ ገንዘብ እንዳኸፈሉ
ወይ ፕራይቬት ምህርዎም ወይ ከዓ ሓገዝ ግበረሉ እዚ ነቲ ቆልዓ ኣይሕግዞን እዩ most of time 99% መብዛሕትኦም ፌል እዮም ዝገብሩ ምክንያቱ እቲ ቆልዓ እቲ መምህር የረድኦ ከመይ ጌርካ ከም ዝስራሕ ንሻዓ እዩ ዘርኦ ዘሎ ግን ኣብ ፈተና ኣትዩ ክፍተነሉ ግን ወይ ትምህርቲ ሓገዝ ክህብዎም ከሎ እቶም መብዛሕትኦም ናይ ጠጠው ከም ዝብሉ ብነፍሶም ኣይገብርዎምን እዮም ኣብዚ ከዓ ሕጂ ብዙሕ ችግር ርአ ማለት እዩ ስለዚአን ክልተ እቲ ገንዘብ ግን ኣሜሪካ ኺድ ኣብ ዩሮፕ ኪድ 18 ኢሉ ዓብ ፌስታ ግበር ጥምቀት ክግበር ከሎ ዓብ ፌስታ ግበር እቲ ክዳውንቲ ገንዘብ ጠፍእ ወርቂ ሕጂ ንዓና very ክስታይ ኮይኑ ዝስምዓና ኤርትራውያን ኣብዚ እውን ቁርብ ክንቁጠብ ክንክእል ኣለና ወርቅኻ ደቅኻ እዮም ድሕር ወሊድካ ጽባሕ ንጎ ምስ ሰርሑ ጽቡቕ ስራሕ ምስ ሓዙ ወርቂ ክገብሩልካ ክእሉ እዮም እቲ ክዳውንቲ ደልየ እውን this is the best I would say ማለት እዩ ስለዚህ ተወሳኺ ባይብል ደሊ ሆሊዴይ ክትወስዶም ኣለካ ኣብ ተፈላለየ ምስናቱ ኣብቲ ትምህርቲ ምስ ተመለሱ ይዕልሉ ተፈላለየ ሳብጀክት ኣሎ ተፈላለየ ሂስትሪ ኣሎ ናይ ዝዓዲ እዚ ምግባርካ ጽቡቕ እዩ ማለት እዩ ወይ ብዛዕባ ኤርትራ ሂስትሪ ከዓ ክትምህሮም ትኽእል ኤርትራ ትወስዶም ኮይንካ ባፅዕ በፂሕኻ ምምፃእ ጥራይ ዘይኮነሲ ተፈላለየ ሂስትሪ ቦታ ኣሎ ኣነ ዘይፈልጦ ማዓሲ ቻይና ከይደ ነይረ ከምኡ ፃዕዳ ረኺበ ኣው ማርያም ደብረሲና ትፈልጦ ኢልንዎ ፈልጦ ጥቓ ኣደይ ትኸይድ ነይራ ኢለ ካብ ከረን ሕሊፍ ኢሉ ከዓ ፀውዕ ኢለይ ማይ ፈልጦን ኢለ ዓድኻ ዘይረኣኻ ዳ ናብዚ እንታ ክትርኢ መፂኻ ኢልኒ ማለት እዩ እዚ እውን ብዙሕ ነገር ኣለና እቲ ሂስትሪ ዋላ ቋንቋ ሕጂ ግእዝ ተሪኢኻዮ እቲ ነዊሕ ዝፀንሐ ዕድመ ዘለዎ ቋንቋ እዩ እቲ ዝሃፍተመ ቋንቋ እዩ ማለት እዩ ሕጂ ዚታት እውን ከም ሓደ ዓብ ነገር ጌርና ክንሪኦ ኣለና በሓላ ስፔሻሊ ደቅኻ ክገሹን ከብሉን ጽቡቕ እዩ ያ ጽቡቕ መረዳእታ እዩ ስለዚ ትምህርቲ ብኩሉ መገዳይ ክጥመት ኣሎ እምበር ክዳን ተኸዲንካስ ሃገር ኣይትህነፅን እያ ወይ እውን ፍልጠት ኣይግሃፅን እዩ ኣይግሃፅን ወይ ኣይህነፅን እዩ ስለዚ እቲ ሓበሬታኻ ጽቡቕቲ እያ ካብ ኣብ ክዳን ኣብ ጨርቂ ወርቂ ኢንቨስት ንገብር ኣብ መፅሓፍትን ፍልጠትን ኢንቨስት እንድሕር ጌርና ነብስናን ሃገርናን ክንሃንፅ ከም ንኽእል ዓብ መረዳእታ ኢኻ ተቐርብ ዘለኻ እሞ ብጣዕሚ ኣገዳሲ ሓበሬታ እዩ ሰማዕቲ ጥራይ ደይኮነስ ተግበርቲ ምስ ንኸውን እዩ እዚ እውን እቲ ዓብ ሽግር ኮይንና ዘሎ ፈልተ እዝናዓብ ሽግር እንታይ እዩ ዝሪኦ እቲ ኣቦን ኣደን ኣብ ገዛ ኮፍ ክብሉ ከለዉ ናይ መፅሓፍ ምንባብ ክእለት የለን ነቲ ቆልዓ ኣንብብ መፅሓፍ ክትብሎ ይትኽእልና ንስኻ ኮፍ ኢልካ ቴሌቭዥን እንዳረኣኻ እዚ ከዓ ቀንዲ ሕማም ማለት እዩ ምክንያቱ እቲ ቆልዓ ንዓኻ እዩ ዝርኢ እቲ ሓንጎሉ እውን ይምቀል ማለት እዩ ነቲ ቆልዓ ኣንብብ ክትብሎ ንድሕር ኮይንካ ቴሌቭዥን ኣጥፊእኻ ቴሌፎን ኣጥፊእኻ ንስኻ ከዓ መፅሓፍ ተንብብ ወይ ትሰም ተምሃሮ ሕጂ እንታይ ኢኻ ትገብር ካብ ትምህርቲ ምፅእ ምስ በልዑ ይዕርፉ ቁሩብ ምስ ዕረፉ እቲ ትምህርቲ ንድሕር ዝብርትዖም ኮይኑ ኮፍ ኢልካ ምስኦም ትጅምሮ መብዛሕትኩም ኤርትራውያን 11 በዲእኹም ዝመፃኸን ኢኹም ደቂ ኣንስትዮ ዋላ ደቂ ተባዕትዮ እቲ ማትስ ምድማር ምቕናስ ትፈልጥዎ ኢኹም ቀሊል ወይ ምክፋል ሞባይል ፎን ኣለካ እዚ እውን ክተካፍሎ ትኽእል ኢኻ ሞባይል እዚ ኢታት ሕጂ ምስኦም ክትሰርሕ ንድሕር ጀሚርካ ኣረዳእኒ ክትብሎ ኣለካ ነቲ ቆልዓ እዚ ንዝን ጌርካዮ ከመይ እዩ እስከረዳእኒ ከመይ ጌርካ እዚ መልሲ ረኺብካ ሕጂ ፕሩፍ ክትገብሮ ክትኽእል ኣለካ ሰሪሕዎ ዘይኮነስ መልሲ ረኺብዎ ኖ ከመይ ኢልካ እዚኣ መልሲ ረኺብካ ሕጂ ርእሰ 8 ተደምሮ ኤክስ 12 ክብለካ እዩ ሕጂ እቲኣ ኤክስ ክትረኽባ ኣለካ ማለት እዩ እቲኣ ኤክስ ምስ ረኸብካያ ግን እቲኣ ኤክስ ቀኒስካያ ካብቲ ዓብ ቁፅሪ መልሲ ተዋሂቡካ ዘሎ ፕሩፍ ክትገብሮ ኣለካ ትክክል መልሲ ዲኻ ረኺብካ ይረኸብካ ሕጂ ብዚ ፕራክቲስ የድልዮ ማለት እዩ ስፔሻል ማቴማቲክስ ፊዚክስ ናይ ኮፍ ኢልካ ናይ ምስራሕ ክእለት የድልዮ ንዓይቲ ዓበይ ሓገዝ ዝገበረኒ ሓፍተይ መምህር እያ ነይራ ቆልዓ ከለና ሳልሳይ ክፍሉ ከለኹ እያ ሰዓት 5 ተስኣ ኣፅንዕ ኢላ ትብለን ነይራ ማለት እዩ ሕጂ እንታይ ክብለካ ደልየ ኣነ እውን ቴሌቭዥን ብላክ ኤንድ ዋይት እዩ ነይረን ዘይርስዓኒ ቀዳም ጥራይ ዝፍቀደኒ ነይሩ ቴሌቭዥን ክንርኢ ሕጂ እቲ ዲስፕሊን ካብ ቀደም ዝመፀይ ቤዚክ ክህልወካ ኣለዎ ማለት እዩ ሕጂ ዚታት ቨሪ ኢምፖርታንት ማለት እዩ ሕጂ እቲ ኣላሃኒ ሰዓት ተተስእ ዴንማርክ ከለኹ ሂወት ሓፍተይ እየ ዝብላ ነይረን እቲኣ ሰዓት ናስኣ ንጎንጎ ተስኣ ኣንብብ ትብል ነይራ ማለት እዩ ጽቡቕ መምር ሂወት ሞ ጽቡቕ እየን ሃኒፀን በዛ ኣጋጣሚ ነዞም ከምኡ ዓይነት መማራን ከዓ ከነመስግኖም ሕጂ እንታይ ምበልኩ እዚ ሒዝናያ መፂና ዘለና ነጥቢ ብዛዕባ ኖርማል ህፃናት ከመይ ጌርና ንሃንፆም እዩ ኣብ ዝመፅእ ዘሎ ግን ከምኡ ስፔሻል ኒድ ዘድልዮም ሰባት ህፃናት ኣለዉ ነዚኣቶም ዝኸውን ኣተኣላልያ ከመይ ጌርካ ስፔሻሊ ኦቲዝም ዘለዎም ሰባት ሓደ ነገር ሒዝካ ንምቕራብካ
حدا عبي بدو خويننا زلو ابزح برتسبنا كل كلوس زابزنا هنا كوميونيتي بفلاي حجي صبب لنديتنا هنا كوميونيتي زياده يزرى زلو بعالم درجه نريو خلنا كالي نغير يزخون دحرا بانا صبب بابلنا مصينا ግን ብዙሕ ስድራ ቤታት ኣብዚ ዓበይ ፀገም ክስታይ ኮይኑ ኣሎ ስለዚ ብዛዕባ እዚ ከዓ ምስ ካልእ ኣጋናዚብካ ሓበሬታን ወይ መረዳእታን ነዚ ህዝቢ ብኸመይ ክእለ ከም ዘለዎ ክልቲአን ከተተኣሳስረን ብሕፅር ዝበለ ማለት ነዚ ሓፃር ንሕጂ ኦኬ ኣብቲ ዝመፅእ እቲ ትምህርቲ ከምቲ ዓንተ ዝበልና ቨሪ ዓብይ ስለ ዝኾነ ሕጂ እንታይ ከም ትደሊ መብዛሕትኡ ሰብ ፒኤችዲ ወይ ማስተር ዲግሪ ክትገብር ተኮይንካ ናይ ግድን እዩ ምስ ካምፓኒ ክትገብሮ ብዙሕ ግዜ ኣይተወፅእ ኣይትወድእ this is the biggest ክስታይ ማለት እዩ ምስቲ ቴክኖሎጂ ዝኸዶ ዘሎ ዋላ እቲ ዩኒቨርሲቲ ዋላ እቲ ሕጊ ናይ ዝዓዲ ድዩ ዋላ ናይ ኩሉ ኣውሮፓ ድዩ ዋላ ናይ ኣሜሪካ እቲ ሕጊ ከማን ፈሎው ክገብር ኣይክእልን እዩ ምስቲ ቴክኖሎጂ ዝኸይድ ዘሎ ሓደ እቲ ፒኤችዲ ክትገብር ተኮይንካ ካምፓኒ ድለ እቲ ካምፓኒ ዘለዋ ፕሮብለም ንዕኡ ሶልቭ ክትገብሮ ኣለካ እቲ ናትካ ፒኤችዲ እዚኣ ክብል ደሊ ማለት እዩ ብዛዕባ ኣውቲዝም ኣይ ቲንክ ብዙሕ እዚ ችግር እዚ ብዙሓት ሰብ ሰሚዐ ቅድሚ 8-9 ወርሒ ክኸውን ኣማኒኤል ደው ኢሉ ወደይ ሓደ ዓመት ክገብር እዩ ኤምኤምኣር ክታበት ኣሎ እዚ ንሕር ተኸቲሉ ተቆልዓ ክዛረብ ኣይክእልኒ ብዙሕ ሰሚዐ ኢሉኒ እቲ ኤምኤምኣር ቆለበላን ክታበት ናይ ዓመት ኣላ ኢሉኒ መንታይ ሽማ እንታይ ከት ሜዲሲን ገለ ኢልና ብዙሕ ሪሰርች ገይረ ነይረ ከማን ኣነ እዚ ሕጂ ኣብ ኤርትራን ጥራይ እውን ኣይኮነን ኣብ ሶማል እውን ዓብይ ችግር ኣሎ ኣብ ኢትዮጵያ እውን ብዙሕ ችግር ኣሎ ብኣሜሪካ ስፔሻሊ በዓል ሚኒሶታ ከም ዓብይ ፕሮብለም እዩ ዘለዎም ማለት እዩ ገሊኦም ዘውግእዎም ኣለዉ ገሊኦም ዘየውግእዎም ኣለዉ ማለት እዩ ሕጂ እዚ I think ታኽብል ደሊ ኣነ ማሲ ተፈላለየ መልሲ እንዲ ዘለዎ ንኩሉ ካቨር ክንገብሮ ይንኽእልን ኢና ካብ ምንታይ መፅኡ እንታይ ገይሩ ክንብል ኣይንኽእልን ኢና ግን ነዚ ከዓ ደስ ብለኒ ከምኡውን ሰሎሙን ንስኻ እውን ብዙሕ ፍልጠት ስለ ዘለካ ምስ ኤርትራውያን ከምኡ ዓይነት ችግር ዘጋጥሞም ዝኽእል ትብሎ ንዕኡ ሒዝና ኣይ ቲንክ ክንቀርብ ንኽእል ኢና ብል እንድሕር ኣለኹም ኮይንኩም ከዓ ደቅኹም ዘለዎም ኣብ ኤርሊ ኤጅ እንታይ ሳይን የርኤካ معاسي زيتات كا كتكافلنا ندل مالتي مناتو نحنا كل كافر كنقبرو ينخل ناتناتكم مصيهم ابز مستزاربو كمت عنتوي قول عامصينا هنا زارب صنيحنا مالتي بزعبا ناتا فينيش يزوني 10 تراي عمتها كوم مصيا خزارب كلا ندرسون عب حاجزيت يماوت نحنا انت لنا نايم حبا بحال لنا حبا فوس لا حبا قسلو حبا فوس بالنيرو فازرناتي حجتا يخبل دليل نمصايو تشجر زحلفكمو كما يغيركم كنت تشجر فتيحكمو تقولع عند عبي خير كله انتي تشجر يمص حجي زون انتي حاجز كترخبو خابت منغستي ابزي ايتات يعني حجي دنمارك كله بزح كم ايتات حمام ايراخون ابزي عدغن ببزح لو تانتو يزبلكاي سولومون مثلنا بعد انجليز بزح ነገር አለው ማለት حجي حمام كابي مص نزي ايتات رينا كنزاربلو ويتيوم زلووم دقوم مصيم كزاربوناون بتعمي عبي حاجز زبل ማለት يعني يا كم عابي شجر ناس أنا كله تساتفوا تحت تاب كله تساتفوا كل خلاص زلهم تمكرو هم من اللواتيو هم يجر كانت سانت عليو بعابي خا نتهم سدرابيت كم يجرنا نتابعهم تم سدرابيت نحر تتابعهم نتقول عاخونه ولا نتي زمصو تمكرتات نحر قال سمنا نزمصو أبوم ترايز ودا يكون نزمصو نزولد قولتون حجاز خون خلي أبتي مجمرة عدمي وون كله قرب دقف عند حرقهم زحش لو تخمسو سلازخلو سلازي إتي كواسو حمز لو مسألات كا بخمي كرخبو خمسو خلو جنزابي حاضر خلو لهم سند بسر جنزابي سبزوح نجاري زو ترفهم عجين زون كنزار ولو سلازو خلنا بزمت وانا تكاتاتولنا بسمين بسم دكتور مسين يعدمكم جينا مودة إذا ساعتنا تمثل زلا حصل زولك قال نجر مبرت بنات لك تعالى لي نباخ قدفهم هو أنا أنت أخبر الجلي كله زخنا بيتسب شجر علون يناي قال عن أي تمرتي قال ملك كم يجر كارت عرية تغل أنت يكتب بالتغل وي كاب سدت دنجي خازن زخنا سدتون كتقول له تغلي خام شجر كله كاخل زيتات هيجي تحطوا تقربوا تخوليهم كنتوا زوالكون وتحطوا ريناهم كن ملص نخلينا ويمصيهم كاخن بريزيدنت كتقبروا تخوليهم حاتيتكم زنزن ችግር አለኒ انت خندبر كتقولوا تخولوه معناتي زيتات اجتاي زغبر تشجر زلو وسب كنزارب كلهم ز انا زحلفكو ችግር ቅርሚ ኢስራን ገለን ዓመት ሕጂ ችግር አለ خبلي كدني منያቱ تنايلومي ኤርትራዊ ብዙሕ ዳይናሚክ ኢኻ بعد خلخ اخا كله تفلت كباين لعن هنا نوصخلنا والحنتي نفلت إنا نيرنا حجزيتات ون بزح عدل سلازلو تكنولوجي خاص سلازلو ابزيتات بزح ነገር كنكبر سلانخل I think ناي كلنا حابل صراحه يخبل دل اذا ግን አብዙ ጠጠው ዝብል ኣይኮነን
ብዙሕ ነገር ክንገብር ኢና ዋላ ናይ ቢዝነስ ዲ ተፈላለየ ኣብዚታት እውን ኣለና ከም ታዕንቶ ይሰሎም ዝበለውን እዚታት ኣክፊሕና ክንሪኦ ስለ ዝኾና ግን ናትኩም ንዓኹም ኢልና ስለ ንገብሮ ዘለና ስኻትኩም ዝትሕወስዎ ጥራይ እዩ ክንብሎ ንኽእል ዳሕራይ ፕሪቲ ቅድሚት መዓልቲ ምምፅ እውን ሕቶታት ክሰድዎ ትኽእሉ ኢኹም ማለት እዩ ደቂ ኣንስትዮ እውን ብዙሓት ረኺቦ ኣለኹ ኣዴታት ኮምፒተር መሃረና ዝብላ ሓደ ማለት እዩ ብዓብዪ ከዓ ካሽ ክጠፍእ ስለ ዝኾነ ኣብዚ መፃኢ ቁርብ ዓመታት ባንክታት እውን ኩለን ዓፅዋ ኣለዋ እንታይ ክትገብር ትኽእል ምክንያቱ ናይ ኤርትራ ቢዝነስ ኩሉስ ብካሽ ትራይ ዝኸይድ እንታይ ክትግበር ከኣል ኢልካ ከዓ ነዚታት ከዓ ክንሪኦ ፅቡቅ እዩ ማለት እዩ እና ብጣዕሚ የመስግን ሰሎሞን ግዜኻ ወሲድካ ነዚ ሎማዓንቲ ዝገበርካዮ መሲ ብዙሕ ግዜ እዩ ዝወስድ ቀሊል ነገር ኣይኮነን ከምዚ ምግባርናኻ ብጣዕሚ ሕጉሴና ብጣዕሚ የመስግን ኦኬ ቀኒልና እዚ ናይ መጀመርያና እዩ ኣብ ዝመፅእ ግዜ ብዝሓሸን ብዝበለፀን ምስ ናትኩም ተሳትፎ ሒዝና ክንቀርብ ኢና ስለዚ እቲ ናህና ፕሮግራም ንኩሉ ክፉት እዩ ስለዚ በዚ ኣጋጣሚ ደጊመ ዕድመኩም ስለዚ ንሕጂ ዝነበረና ግዜ ምሳኹም ኣብዚ ወዲእና ኣለና ያ ብሩኽ ቀዳ ሰንበት ምሸት ንኩሉ ሰላም ቻው ቻው ቻው